እንታይ ንግበር? ትማሊ እንታይ ንግበር ዝብል ዝነበረ ብዓብይ ዝበለ ደረጃ እዩ ማለት እዩ። ስለዚ ካልኣይ እንታይ ንግበር ዝብል ዘሎ ድማ ነዚ ማለት እዩ። ኣቦታትና ዕርቅን ሰላምን ኣየምፅኡን፣ ነንባዕሉ እውን ክዕረቑ ይከኣሉን፣ ካህናት ይስደዱ፣ ዲያቆናት ይስደዱ፣ ደጋጊ ክርስትያን ይስደዱ ኣለዉ። ስለኦም ከ እንታይ ንግበር? ህፃናትና ወይ ድማ ዝጠፍኡ ኣሕዋትናን ኣቦታትናን ኣለዉ፣ ደሃዮም ኣይተፈልጠን። ስለዚ ስለዚኦም ከ እንታይ ንግበር? እንታይ ንግበር? ከምኡ ድማ ሓውዮም ኣብ ሆስፒታላት ዝሳቐዩ ኣሕዋት ኣለውና። ስለዚኦም ከ እንታይ ንግበር? እስኪ ሓደ ግዜ ኣብ ግብረ ሃዋርያት ምዕራፍ ልቦም ተተንከፈ ዝብል ትማል ርኢናዮ ነርና። እነሆ ቅዱስ ጴጥሮስ ድማ ነዚ ምስ ነገሮም ልቦም ተወግአ እሞ ይብል ማለት እዩ። ልቦም ስለ ዝተወግአ ብመንፈሳዊ ቃል ንሶም ድማ ደስ ኢልዎም፣ ኣቱም ኣሕዋተይ እንታይ ንግበር በሉ ኢሉ። ግብረ ሃዋርያት ምዕራፍ 2 ቁፅሪ 37። ናይ ሎሚ ድማ ግብረ ሃዋርያት ምዕራፍ 7 ቁፅሪ 54 ዘሎ ቃል እዩ ማለት እዩ። እዚ ከዓ ኣንፃር እዩ ማለት እዩ። ግብረ ሃዋርያት ምዕራፍ 7፣ ይቕሬታ፣ ኣብዚ ዘሎ ካብ መፅሓፍ ክነንብቦ እሞ፣ እወ፣ ግብረ ሃዋርያት ምዕራፍ 7 ቁፅሪ 54 ዘሎ እዩ። ከም ዝብል ማለት እዩ። መጀመርያ ደሓን ቁፅሪ 5 ዘሎ እሞ ክነንብብ፣ ደሓር ክነንብቦ ኢና። ምዕራፍ 7 ዘሎ፣ ምዕራፍ 5 ግብረ ሃዋርያት ዘሎ መንፈስ ቅዱስ እንሆ ንመንፈስ ቅዱስ ዝሕስዉ ዝነበሩ ክግስጾም ከሎ ብርሃን ዓለም ቅዱስ ጳውሎስ፣ ሃዋርያት ዝነበረ ትእምርትን ተኣምራትን ብዙሕ ይገብሩ ነበሩ እዩ። መጀመርያ ኣብ ምዕራፍ 5 እንድሕር ርኢናዮ ንመንፈስ ቅዱስ ዝሕስዉ ዝነበሩ ሰብ ሓዳር ነይሮም። ሰብ ሓዳር እንታይ ንግበር ዝብል ካብ ግብረ ሃዋርያት ምዕራፍ 5 ክንመሃር ንኽእል ኢና። ሰብ ሓዳር ብሓደ ልቢ ብሓደ ሃይማኖት ጸኒዖም እንድሕር ዘይኮይዶም መናፍስቲ ይጻወትሎም፣ መናፍስቲ ይጻወትሎም። እንታይ ደኣ ክገብሩ ኣለዎም? ብሓንሳእ ክጽልዩ። እንታይ ክገብሩ ኣለዎም? ብሓንሳእ ክቆርቡ። እንታይ ክገብሩ ኣለዎም? ብሓንሳእ ክበልዑ። እንታይ ክገብሩ? ብሓንሳእ ክሰትዩ። እንታይ ክገብሩ ኣለዎም? ብሓንሳእ ክገሹ። እንታይ ክገብሩ ኣለዎም? ብሓንሳእ ክምለሱ። እንታይ ክገብሩ ኣለዎም? እቲ ዘድልዮም ነገር ይሄን መሄን ክበሃል ኣለዎ። ናይ ሎሚ ሰብ ሓዳር ሰብኣይ ኣነ እየ ዝበልጽ ኢሉ ዝዛረብ ኣሎ። ኣታ ሓወይ፣ ንስኻ ካብ ሰበይትኻ ትበልጸሉስ ብምንታይ? ንሳ ብስጋ ክርስቶስ፣ ንስኻ ድማ ብስጋ ክርስቶስ። ስግኡን ደሙን ድማ ማዕረ ሂብና። ብልክዕ ሰብኣይ ልዕሊ ሰበይቲ ይኹን ብምሕደራ እዩ። እንሆ ኣብ ዝተሰማምዕሉ ግዜ ንሱ ሓላፊ ይኹን ማለት እዩ። ሓላፊ ይኹን። ንኣብነት ካቢነ ሚኒስተራት ተሃልዮም ፕሬዚደንት እዩ ዝመርሓ። ግን ካቢነ ሚኒስተራት ዘየጽድቕዎ ነገር ክገብር ኣይግብኦን እዩ ማለት እዩ፣ እቲ ሕጊ ማለት እዩ። ካልኣይ ሲኖዶስ ኣሎ። ሲኖዶስ ዘይገበርዎ ነገር እንሆ ወላ ሓደ ነገር ዝገብር የለን። ርእሲ ሲኖዶስ ድማ ፓትርያርክ ማለት እዩ። ስለዚ በዚ መሰረት ስለ ዝኾነ ኣብ ሓዳር ድማ ሰብኣይን ሰበይትን ተሰማምዕሉ ሰብኣይ እዩ ላዕለዋይ። ብስምምዖም ክኸዱ እዩ ዝግባእ። እንተዘይኮይኑ ግን ሰብኣይን ሰበይትን እንድሕር ዘይተሰማሚዖም እንታይ እዮም ዝገብሩ ማለት እዩ? ዲያብሎስ ዝፃወተሎም እዩ። ታዲያ ሰብኣይን ሰበይትን ሓደ እዮም እዩ ዝብል እምበር ክልተ እዮም ይብል? ሓደ እዮም። እቲ እግዚኣብሔር ኣምላኽ ሓደ ዝገበሮም ዝፈልዮም የለን እዩ። እቲ ምስጢር ንዕኦም ዝገበረ እውን ረቂቕ ኢልዎ ማለት እዩ። ረቂቕ እዩ። ስለዚ በዚ ስለ ዝኾነ ኣብ ግብረ ሃዋርያት ምዕራፍ 5 ንሪኦም ኣናንያ ዝስሙ ሰብኣይን ሰጲራን ዝበሃሉ ሰብ ሓዳር ነበሩ እዩ። ናይ ቅዱስ ጴጥሮስ ስብከት ምስ ሰምዑ ልቦም እንሆ ተወግአ እዩ። ልቦም ተወግአ እሞ ሰናይ ሓሳብ ኣፈልፈሉ፣ ግን ብስምዒት ነበረ እዩ። መቸም ክርስትያን መጀመርያ ክስበኽ ከሎ ንቤተ ክርስትያን ክመጽእ ከሎ እንታይ እዩ ዝገብር ማለት እዩ? ካብ ጳጳስ ንላዕሊ ንጹህ ኮይኑ ኩሉ በቃ እዛ ዓለም እዚኣ ትረፈኒ፣ ሓሳዊት እያ፣ እዚ ካብ ሕጂ እኒኦ እዚ ዝበሃል ኣይገብርኒ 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 ይብል። ስለምንታይ? በቲ ቅዱስ ቃል መንፈሱ ስለ ዝተወግአ፣ ልቡ ስለ ዝተወግአ እዩ። ግን ክርስትያን ሓንቲ ነገር ክተስተውዕሉ ደሊ ኣነ። ኩላትና ክርስትያን ክነስተውዕሎ ዝግባኣና ነገር፣ ነዊሕ ክትገዓዝ እንተኾይንካ ሓደ ክልተ እንዳበልካ ይስጎም። ብዙሕ ክትፀውም እንተኾይንካ ሕማቕ ባህሪኻ እንዳገደፍካ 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 እንዳበርታዕኻ እንዳበርታዕኻ እዩ ዝኽየድ። ትምህርቲ እኳ ንሆ ፕሮፌሰር ክተብል እንተኾይንካ ብዙሕ መፅናዕቲ እዩ ዝወስደካ። ናብ ሓደ ክላስ እውን ክትሰጋገር እንተኾይንካ እቲ ሳብጀክት ተመጣጣኒ ዘለዎ ነጥቢ ክትረክብ ኣለካ። መንግስቲ ኣምላኽ ድማ ከምኡ እያ። ብዙሕ ፃዕሪ ብዙሕ ድኻም ስለ ዘለዋ በየናይ ትኸይድ ኣለኻ፣ ከመይ ኢልካ ትኸይድ ኣለኻ፣ መንገዲ ሒዝካ ቀስ ኢልካ እዩ ዝኽየድ። ብሓንሳእ ጳጳስ እንተኾይንካ ብሓንሳእ ሲኦል ክትወርድ ዲያብሎስ ክትከውን ቀሊል። ስለዚ በዚ ስለ ዝኾነ ኣናንያን ሰጲራን ጽቡቅ ገይሮም ዘይሓሰብሉ ነገር ነይሩ። ሰብ ሓዳር ኮይኖም ሓዳሮም እንዳኸበሩ ከለዉ እንሆ ምስ ሃዋርያት ከገልግሉ ይኽእሉ ነይሮም። ግን ኣናንያ እንታይ ኢልዋ? እዚ ቅዱስ ጴጥሮስ ሰበኾ ቃልሲ ደስ ዶ ኢሉኪ? እወ ኣናንያ ሓወይ። ሰጲራ ድማ ኣነስ ክንደይ ተሓጒሰ ይመስለካ በለቶ። እሞ ከምዚ ኢልና ምንባርና ዶ ደስ ይብለኪ ወይስ ዘለና ሸጥና ንስኺ ናብ ማሕበረ መነኮሳት፣ ናብ መነኮሳያት፣ ኣነ ድማ ናብ ማሕበረ መነኮሳን ክንኣቱ በለ ኢሉ። እንታይ ንግበር እዮም ተባሂሎም ማለት። እንታይ ንግበር? እንሆ ሓዳርና ገዲፍና ናብ እግዚኣብሔር ንገዳም ዶ ንኺድ ተባሃሃሉ ኢሉ። ሰናይ ብሂሎትከ ኦ እኅውየ ዘአደመከ እግዚኣብሔር መጠውከኒ ኢላት። እግዚኣብሔር ሰናይ ሓሳብ ኣተሓሳሲቡ እኳ እሞ ንኺድ ንመንኩስ ኢላ ብስምዒት ከዱ ኢሉ። ብስምዒት ዝምንኩስ እንድሕር ኮይኑ ክምለስ ከሎ ብመዓት እዩ ዝመጽእ። ብስምዒት መንኩሶም ሎሚ ኣመንዝራ ዝኾኑ ክንደይ መነኮሳን ኣለዉ። ብስምዒት ድቁና ተቐቢሎም ንዲቁና ምዕቃብ ስኢኖም ኣብ ፈቐዶ ዝወደቑ ኣለዉ። ካብ እግዚኣብሔር ተዘይተዋሂቡካ፣ ብጸሎትን ብብኽያትን ተዘይረኺብካዮ ብስምዒት መንግስቲ ኣምላኽ ኣይከውንን። ስለዚ ከም ስለ ዝበሉ እዞም ሰብ ክልቲኦም ሰብ ሓዳር ከይዶም ተሰማሚዖም እንታይ ግበር እዩ? ገዛና በሉ ንሽጥ ተባሃሉ እሞ ሸጥዎ ኢሉ። ሸይጦሞም ከብቅዑ ግን እቲ ገንዘብ ቁጽር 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 ምስ ኣበልዎ ደሓን ንበሎም። ወላ 50,000 ኣፍራዲስ ንበሎ፣ 50,000 ብር ንበሎ፣ 25,000፣ 40,000 ንበሎ። 40,000 ስለ ዝሸጥዎ እዚ ዘለና ንሃዋርያት ንማሕበረ ሃዋርያት ንሃቦ ንቤተ ክርስቲያን ዘለኩም ሸጥኩም ሰዓቡኒ ዝብል እግዚኣብሔር። ስለዚ እንታይ ንግበር ኢሉ ሰብኣይ ለዋህ ስለ ዝነበረ ሕራይ ኢሉ ሽይጥ ኣቢሎም። ዲያብሎስ ከዓ ከውፅእ ከውርድ ገዲፎምን ኸዱ። ሰብ ሓዳር ከመይ ገይረ ዝዕንድሮም ዝነበርኩ ኣፍራሰይ ዝነበርኩ እንታይ ክገብሩ ከምዚ ገብሩ ኢሉ ኣብታ ሰበይቲ መፅዩ ሕሹኽ በላ ኢሉ። ኣንታ ዓሻ ንስኹም ከድኪ ክርስቶስ እኮ ተሰቒሉ እዩ መይቱ። ተመልከቱ፣ ዲያብሎስ እኮ ሓላይ እዩ ዝመስል። ክርስቶስ እኮ ተሰቒሉ እዩ መይቱ። ምስኡ ዝነበሩ ህዝቢ ድማ ብዙሓት በረኸት ይበልዑ ነይሮም። ስቐሎ ስቐሎ ዝበልዎ እኮ ሽዑ እዮም። ጽባሕ ማሕበረ ሃዋርያት ምስ ተበተነ ኸ ናበይ ክትምለስ ኢኺ በላ ኢሉ። መን ከምኡ ኢልዋ? ሰይጣን። ኣብ ልቢ ሓደር እዩ። ስለዚ ኣብ ልቢ ይሓድር ዶ ሰይጣን ይሓስብ? ይሓድር፣ ይካታዐካ እኮ። ሓደ ሓደ ግዜ ምስ ሰይጣን ክትካትዑ ከለኹም ብውሽጥኹም ከምዚ ክገብር እየ፣ ከምዚ ክብሎ እየ፣ ንስኻ ይምልሰልኩም፣ ንስኹም ከዓ ትምልሱ። ምስ መን ደኣ ትመላለሱ ኣለኹም? መንፈስ ቅዱስ ከዓ ከምኡ እዩ። ንስኻ ሰናይ ክትሓስብ ከለኻ ንሱ ድማ ይወስኸልካ እዩ። ስለዚ በዚ ስለ ዝነበረ እንታይ ኢሉ ማለት እዩ? ሕሹኽ ምስ በላ ንሳ ድማ ሰባኺቱ ናይ ዲያብሎስ ብምዃን ከይዳ ኣናንያ ኢላቶ። ኣቤት እዚ ሓሲብናዮ ዘለና ጽቡቅ ጌርካ ተረዲእኳ ድዩ? ይህ ሰጲራ እንታይ ደሎ እዩ ሓድሽ ነገር? እንታይ ንግበር ተባሂልና ገዛና ሸይጥና ኢና። ናብ ማሕበር ሃዋርያት ድማ ክንድመር ኢና ሕጂ። ምስኦም ሓደ ክንከውን ንክርስቶስ ንኣምላኽና ክንስዕቦ ኢና ኢሎም ብሓጎስ። ኣይ ንሱስ ፈሊጠ ኣለኹ። ግዳስ ሓደ ነገር ሕሹኽ ክብለካ ክነግረካ ደልየ። ምናልባት ማሕበር ሃዋርያት ተተበቲኖም ሲ ናብ ምንታይ ክንምለስ ኢና? መንበር እኳ ዘይብልና ገዛ እዩ። 20 ዓመት፣ 30 ዓመት፣ 12 ዓመት ኣብ ስደት ተኣከብኩም ኣለኹም፣ ገንዘብ የብልኩም፣ ንዓድኹም ምስ ተመለስና እንታይ ክንገብር ኢና እዩ? እንታይ ንግበር? እንታይ ኢኹም ትገብሩ? እዚ ኩሉ ዓመት ኣብ ስደት ነርና፣ ገንዘብ ኣይኣከብናን። ሕጂ ድማ ንዓድኹም ክትከዱ ምስ ተባሃለ ዳምዳም ኢሉ ናብ ዝኣተወ ስእን ኣሎ። እንታይ ንግበር? ፈተና መጻኢ። ኣናንያ ተፈተነ ኢሉ። እሞ እንታይ ሓሲብኪ? እንታይ ሕጂ ኸ እንታይ ክንገብር? መጀመርያ እንታይ ንግበር ዝበለቶ ሰበይቱ ገዛና ንሽጥ ኢልዋ። ንዕኡ ኸዓ ሰብኣይን ሰበይትን ስለ ዝነበ እሞ ኣናንያ፣ ሰጲራ እንታይ ንግበር ምስ በለቶ ኣይፋሉን፣ እቲ ገንዘብ እቲ 20,000 ናብ ቅዱስ ጴጥሮስ ሒዝናዮ ንኺድ። እቲ 20,000 ግን ንቕበሮ። ዋ ሕራይ በለ ኢሉ ተሰነፈ ኢሉ። ሰብ ሓዳር ብገንዘብ ኣይትበኣስን ዲኹም? በባንክኹም የብልኩም? ናይ ሰበይቱ ገንዘብ ዝፈልጥ ኣሎ? ናይ ሰብኣያ ገንዘብ ትፈልጥ ኣላ? ኣብዚ ብምንታይ ኢኹም ሓደ? ብሰበይቲ ሰብኣዩ ገንዘብ ክንድዚ ኣለኒ፣ ክንድዚ ኣለካ፣ እንታይ ጌርካ፣ ኣበይ ውዒልካ፣ ከመይ ኮይኑ ዝብሉ እንድሕር ደኣ ዘይትረዳድኡ ኮይንኩም ኮፍ ኢልኩም እንታይ ደኣ ትርጉም ኣለዎ ኣብ ዓራት ብሓንሳብ ምድቃስ ዳ ማለት? እንታይ እዩ እቲ መኽሰቡ ማለት? እሞ ነዚ ወርሒ ዝኾነና ኣነ በዚ ክሽፍን ንስኺ በዚ ሸፍኒ ተባሂሉ ተራዲኦም እንድሕር ዘይከይዶም ኣነ ገዛ ክራይ ከፊለልክስ እንደገና ናይ ፓምፐር ከምፀልኪ ደሊኺ ዝብል ሰብኣይ የለን ኣሎ። ኣነ እንደገና ገዛ ክራይ እንዳኸፈልኩልክስ ናይ መውዓሊ ቆልዑ ከዓ ክኸፍለልኪ ደሊኺ፣ ናይ ታክሲ ከዓ ናይ ዓመት ክኸፍለልኪ ደሊኺ ዝብል ሰብኣይ የለን። ሰነፍ ንጓሉ ንወዲ ምዃኑ ዘይፈልጥ እንታይ ንግበር ኣሎ? የለን ድዩ? የለኹምን? ከምኡ ዝብል በዓል ሓዳር የለን? ተሃሊኹም እግዚኣብሔር ይባርክ። ስለዚ በዚ ስለ ዝኾነ በዚ ግን ተኻትዑ እሞ እንታይ ደኣ ንግበር? ንቕበሮ በለተ፣ ንቕበሮ። ሓደ ሓደ ግዜ ሰብኣይን ሰበይትን ሰናይ እንድሕር ደኣ ቅዱሳንን ኮይኖም ቅዱስ ይወልዱ፣ ቅዱስ ነገር ድማ ይሓስቡ እዩ። ናብ ጽድቂ ጎደና ይኸዱ። ሰይጣን እንድሕር ኣትይዎም እሞ እንድሕር ተሰኒፉ ብግዝኣት ሰበይቱ ዝኸይድ ወይ ድማ ብውዱቕ ሓሳባቱ ኣብ ቀዳማይ እንድሕር ዘይርዕም ኮይኑ ድማ ብሓንሳእ መንግስተ ሲኦል እዮም ዝወርሱ ማለት እዩ። ስለዚ ከምዚ ኢሎም እቲ 20,000 ቀቢሮም፣ እቲ 20,000 ድማ 10 ተማቒሎም ናብ ማህበረ ሃዋርያት ግን ብቅዱስ ጴጥሮስ እዮም ገይሮም ክኸዱ። ሓወይ እንታይ ክትገብር መጺኻ? ኣነ ዘለኒ ሸይጠ ንጎይታየ ክስዕብ ደልየ፣ ቅዱስ ጴጥሮስ ኣቦይ ባርኸኒ ኢልዎ። ኣይ ዘወር በል ቅዱስ ጴጥሮስ ንጹህን ብፁዕን ስለ ዝኾነ መስቀሉ ከምዚ ገይሩ የቕርበሉን። ዘወር በል ኣናንያ፣ ንምንታይ ንመንፈስ ቅዱስ ትሕሱ? ክንድዚ ዲኻ ሸይጥካዮ ገዛኻ ኢሉ። ህያው እግዚኣብሔር ክንዳየ ሸይጠየን። እዋእ ንመንፈስ ቅዱስ ስለ ዘታለልካ እንሆ መልኣከ ሞት ሕጂ ይውሰድካ በሎ። ተዓንቂፉ ሞተ ኢሉ። ሽዓ ድማ ክቐብርዎ ሒዞሞ ከዱ። ግብረ ሃዋርያት ምዕራፍ 5 ኣሎ። ሰበይቲ ድማ መጸት። ጴጥሮስ ኣቦይ ባርኸኒ፣ ምዘን ኣደይ ቅዱሳን ምስ በዓል ማርያም መግደላዊት እንሆ ምዘን ኣብ ዘለዋ ኩለን ምስ በዓል ማርታ ክኸውን ደልየ ኣለኹ፣ መሪጸ ኣለኹ ኢሉ። ምስ እመቤታችን ምስ ቅድስቲ ድንግል ማርያም ክኸውን ምስተን 36 ቅዱሳን ኣንስቲ ኢላት። ዘወር በሊ ሰጲራ። እንሆ ልብኺ ንጹህ ኣይኮነን። እቲ ዝሸጥክዮ ገንዘብ ክንደይ ድዩ ኢልዋ። ክንድዚኤን ካብ ናይ ሰብኣይኪ ዶ ፍሉይ ሓሳብ የብልክን? የብለይን። ንሰብኣይኪ ዘብጽሑ ሕጂ ይመጹ ኣለዉ እሞ ይውሰዱኺ በላ ኢሉ። መንፈስ ቅዱስ ስለ ዘታለለት ከደት እዩ። ሰብኣይን ሰበይትን ተሰማሚዕኩም እንታይ ንግበር ኣክንዲ ትብሉ፣ እቲ ህፃን ይወለድ ምስ በረከት ይምፀና ኣክንዲ ትብሉ ጥንሲ ተስድዱ የለኹምን? የለኹምን? ታዳ ይወለድ ግደፍዎ ተክለ ሃይማኖት ኢኹም። ገንዘብኩም ኣክንዲ ተመሓድርዎ ንስኺ መን ኢኺ ናተይ ቸክ ትፈልጢ ናተይ ትፈልጢ ትብሉ ዘለኹም ይፍለጦ እምበር እንኳን ገንዘብካ ልብኻ ክትፈልጦ ናይ መዓልታዊ ሓሳብካ እንተነገርካላ ንምንታይ ሰብኣይ ንሰበይቱ የፍቅራ እሞ ኩሉ ፍቕሪ ድማ ይግለጸላ እዩ። ኩሉ ፍቕሪ ዝበሃል ዘሎ ድማ ሓሳባቱ፣ ኣካይድኡ፣ ባህጉ ይንገራ እዩ። እታ ሰበይቲ ድማ ነቲ ሰብኣያ ብግቡእ ተገልግሎ ወይ ድማ ንሳ እውን ብምሉእ ፍቕሪ ንዑ ትገዛእ እዩ። ዘፍቀረት ሰበይቲ ተቕርበልካ ይጠፋእ፣ ተቕርበልካ ይጠፋእ። ነዚ እኮ እዩ ጠቢብ ሰሎሞን ንዓለም ሰለስተ ነገራት የጨንቓ ይብል እሞ፣ እቲ ሓደ ስልጣን ዘይነበሮ ሰብ፣ እቲ ሓደ ድኻ ዝነበረ ሰብ ክህብትም ከሎ እዩ። እቲ ሳልሳይ ግን ውሽማ ዝለመደት ሰበይቲ እዩ። ውሽማ ዝለመደት ሰበይቲ ተኾይኑ ሓንሳእ በጊዕ፣ ሓንሳእ ዱለት፣ ሓንሳእ ዶ ከምዚ ክገብረልካ ትብሎ ማለት እዩ። ግን ካብ ሰብኣያ ዝበልጽ እንታይ እያ ረኺባ ማለት እዩ? ስለ ዝፈተወቶ እዩ። ብስጋ ስለ ዝወደቐት እዩ። ስለዚ ከምኡ ገይራ ኩሉ መታን ክትቅርበልካ ዘፍትወካ ባህሪ ልዕሊ ዝኾነ ንሰበይትኻ ልብኻ ኣይሕባእን እዩ። ተንኮል ኣብ ልዕሊ ሰበይትኻ፣ ሰበይቲ እውን ኣብ ልዕሊ ሰብኣያ ተንኮል ክትገብር ኣይግባእን እዩ። ገለ ገለ ሕማቕ ሰብኣይ እንድሕር ኮይኑ ንሰበይቱ ምስ ካልእ ኣወዳዲሩ ንስኺ እንታይ ትመስሊ ኮይንኪ ኢኺ በዓል መን ሽሙ እኮ ርኢናየኒ ዝብል ኣሎ። ኣታ ሰነፍ ንሰበይትኻ ክንድኡ ትጸርፍ። እታ ህያብ እግዚኣብሔር ኣምላኽ ንሳ ንዓኻ ዝሃበካ ከም ወርቂ ክተኽብራ ይግባእ። ሓንቲ ሰበይቲ ድማ ንሰብኣያ ምስ ካልእ ኮይና ትሓምዮ ኣላ። ጀልጋፍ እንታይ ክንደይ ሰብኡት እንድዮም ከም ዝብል ግደፈና እንዶ ክንደይ ኢና ንፈልጥ ትብሎ ኣላ። ኣቲ ሰነፍ ካብ እግዚኣብሔር ኣምላኽ ተመሪጹ ከም ኣምላኽ ከም ክርስቶስ ኮይኑ ንዓኺ ከገልግል ዝተዋህበ ንሱ እዩ። ነፍስኺ ኢኺ ዝጸረፍኪ ማለት እዩ። ስለዚ መናፍስቲ ዝሓደሮም ከምዚ እዮም ዝብሉ ማለት እዩ። ይወናጀሉ። ስለዚ እንታይ ንግበር ዝብሉ ዝነበሩ ብሓንሳእ ዝሓሰብዎ ይግበርዎ። ስለዚ ሰብኣይን ሰበይትን ድማ ንሆ ብበረከት ዝኸድሉ ህይወት ከመሓድሩ ይግባእ። ሰብኣይን ሰበይትን ተማኺሮም እንታይ ይሓይሽ ክብሉ ይግባእ። ክሰማምዕሉ እንተዘይክኢሎም ድማ ጸሎት ክደግምሉ ይግባእ። ንምንታይ ናይ ጸሎት ቦታ ስርሑ እዩ። ምስምማዕ እንድሕር ስኢኖም ናብ ናይ ጸሎት ቦታኦም ከይዶም ንዕስኪ ስለ እግዚኣብሔር እንታይ ኢኺ ትብሊ ዘለኺ? ካብኡ ሓለፋ ኣሻንፈረይ ተይላ ግን ኣብቲ ናይ ጸሎት ቦታ ስለ ዘለኻ ማይ ድጋም ጌርካ ጻእ ርኹስ መንፈስ ምባል። ስለምንታይ ዘየሰማምዐካ ዲያብሎስ ምዃኑ ፈሊጥካዮ ኣለኻ ማለት። ሰብኣይ እውን ከምኡ እንተኢሉ ስለ እግዚኣብሔር ኢለካ ኣብዚ ኮንካ ይዛረብልካ ጨብ ተቢልካ ዕርይ ዘይብል የለን። መንፈስ ቅዱስ እዩ ዝሓድሮ። ማይ ድጋም ደፊእክለይ ኢሉ ክበኣሳ ድዩ? ስለዚ ማየ በረከት ሰትዮም ብጸሎት ገይሮም እዮም ክዕረቑ ዝግባእ። ካብዚ ንኔው ምስምማዕ ተስኢኖም ድማ ናይ ነብሶምን ስግኦምን ዳኛ ዝኾነ ምስ እግዚኣብሔር ኣምላኽ ዘራኽቦም መሳልል ካህን ስለ ዘሎ ናብ ካህን ናብ እግሪ ወዲቖም እቲ ካህን እውን ብሕጊ ብስርዓት ቤተ ክርስቲያን ሰብኣይን ሰበይትን ክገብርዎ ዝግባእ ክፈርድ ይግባእ። ናይ ሎሚ ኣቦታት ካህናት ዓገብ እዩ ዝትዛረቡ። ሰብኣይካ ዝበለካ እዩ ዝግበር፣ ናብ ከምዚ እዩ ዝኽየድ፣ ናብ ከምዚ እዩ ዝኽየድ። ሰበይቲ ዝበለቶ ክገብር ዘይግብኦ ሰብኣይከ ስለምንታይ? ስለምንታይ? ሕጊ ንሰብኣይን ንሰበይትን ተባሂላ ዝተሰርዐት መጽሓፍ ከበይ ኣላ? ልክዕ ሰብኣይ ርእሲ ናይ ገዛ እዩ፣ ንገዛ ከመሓድር ይግብኦ እዩ። እንተዘይኮይኑ ግን ንሱ ዝበለኪ ጥራሕ በሊ ኢሎም ብኹንነ ዘንብርዎ ህይወት ኣሎ። ስጋብ ሕጂ ዘይተዓረኹም ኣቦታት ኣሎ። ስጋብ ሕጂ ቤተ ክርስቲያን እንታይ ትእዝዝ ንሰብ ሓዳር? ካብዚ ሕጊ እዚ ወፃእ እንድሕር ኮይኑ ንሱ ናብ ደስ ዝበሎ እንድሕር ክኸይድ ኮይኑ ንሳ እንድሕር ኣብ ገዛ ትውዕል ኮይና ከምኡ ዝበሃል የለን። ንሱ ኣመንዝራ ኸውን ንሳ ናይ ገዛ ዓቃቢት ትኾነሉ ምኽንያት ስለምንታይ? ሓደ ወዲ ደቁ ገዲፉ ክኸይድ ከሎ ተፋቲሐ ክብል ከሎ ካልእ ሰበይቲ ምፅአ ክብል ከሎ ብቐሺ ከዓ ከይዶም ኣብኡ ይባርኹሉ ባት ነብሲ ኮይኖም ማለት እዩ። ኖ ኣነ ባት ነብስኻ ኣይኮነካን እየ፣ ነዚ ነገር እዚ ስርዓት ኣይኮነን፣ ከምዚ ኣይኮነን። እንድሕር ደኣ ተፋቲሕካ ከምኣ ኢልካ ንበር ኢሉ ዝሰበኸ ካህን እስከ ሓደ ንገሩኒ። ግን ሕጊ ቤተ ክርስቲያን ከመይ እያ ትብል? ተፋቒሮም እንሆ እንድሕር ቃል ኪዳን ገይሮም ኮይኖም፣ ሰበይቲ እንድሕር ተፋቲሓ ከምኣ ኢላ ትንበር፣ ሰብኣይ እንተተፋቲሑ ከምኡ ኢሉ ይንበር፣ ካልእ ሰበይቲ ኣይሓዝ ዝሙት ኢሉ። ምናልባት ግን፣ ምናልባት እንድሕር ደኣ ሰበይቲ ደልዩ ግን ናብታ ዝነበረቶ ሰበይቲ ይመለስ ብንስሓ ኢሉ። ታዲያ ኣቦ ቀሺ እንታይ ክገብረልና እዩ? ኣብዚ ወሊዱ ተጠምቆ፣ ካልእ ሰበይቲ ሒዙ ወሊዱ ተጠምቆ፣ ኣብኡ ከይዱ ተጠምቆ፣ ይጥመቕ ድዩ ዘሎ ዋላስ ይርገም እዩ ዘሎ? እቶም ኣብኡ ትኸዱ ዘለኹም ካህናት ከ ንባዕልኹም ሲ ነብስኹም ኣይገብረልኩምን ድዩ? ኣንታ ዝወደይ ዓገብ፣ ሕማቕ ኣለኻ። ደቅኻ ደርቢኻ፣ ሽዱሽተ ቆልዑ ደርቢኻ፣ ሓሙሽተ ቆልዑ ደርቢኻ እንታይ ኢኻ ትገብር ዘለኻ? ካብ ጅንዮ ወደይ ኣይኮንካን፣ ብሰማይ ብምድሪ ንስኻ ውጉዝ ኢኻ። ካብ ምንዝርናኻ ዘይወጻእካ፣ ሃይማኖትካ ዘይዓቀብካ ኢልኩም ኣቦታት። እንታይ ንግበር? ሰብ ሓዳር ተጨኒቖም። ስለዚ ኣቦታት ክትብልዎ ዝግባኣኩም፣ ክትገብርዎ ዝግባኣኩም እዚ። መቸም መን ኢኻ ንስኻ ንሕና ንገብሮ ትነግረና ከም ትብሉ፣ ብትዕቢት ተወጠርኩም ኣቦታት ከም ዘለኹም ፈልጥ እየ ማለት እዩ። ግን ውሕጥ ኣብልዎ፣ ሓቂ ኢና ንዛረብ ዘለና እምበር ንይምሰል ኣይኮነን ማለት እዩ። ነዚ ዘይተዋሕጠሉ እንድሕር ኮይኑ ማይ ድጋም ገይሩ ንታሕቲ የውርድ። ስለዚ ሰበይቲ ተጨኒቓ ደቃ ተዕብየሉ ዘይትኽእል ደረጃ፣ ብዘይ ኣእምሮኣ፣ ብዘይ ዕድመኣ ማዳ በዚ ማዳ ብውሽጣ ጋስትራይት፣ ጸቕጢ ደም ኣለኪ፣ ሽኮርያ ኣለኪ እንዳተባህለት ከላ ብመናፍስቲ እንዳተጨነቐት ብሕርቃን ዝኣክል ካብ እግዚኣብሔር ርሒቓ ከላ ኣቦታት ደንጊጽኩምላ ትፈልጡ? ዓገብ ዝወደይ፣ እንሆ ሰበይትኻ እንተጸገማ፣ እንተዓወረት፣ እንተሓመመት፣ ከምዚ እንተኾነት፣ ከምዚ እንተኾነት፣ ንኹሉ ክረድኣ ሰማይን ምድርን ይጥለመኒ ኢልካ ዝኣተኻያ ኢኻ። ስጋብ መጨረሻ ትዕግስቲ ግበር እዩ። ጸሪፋትኒ፣ ሃሪምኒ፣ ወይ ድማ ይቕሬታ ተቋይቑኒ፣ ከምዚ ኢሉኒ ኢልካ ከይትፈትሓ ሰማይን ምድርን ዶ ትጥለምካ ተባሂሉ። ትጥለመኒ ኢሉ ውሽጢ ቤተ ክርስቲያን ገይሩ። ከምዚ ኢሉ ምሒሉ ኸይዱ። ንደቁ ዘይከውን፣ ንደቃ ዘይትኸውን ሰበይቲ ሰብኣይን ክንደይ ኣለዉ ማለት እዩ። እንታይ ደኣ ንግበር ማለት እዩ። ስለዚ ኣቦታት ነዚኦም እንድሕር ስነ ስርዓት ዘየትሒዝኩሞም፣ ሓቀኛ ኣባዊ ፍቕሪ እንድሕር ዘየርኢኹሞም እንታይ ደኣ ክገብሩ? ድውል ኣቢሎም፣ "ባ ደሓን ኣቦ ቀሺ ኣለዉ እንዶ፣ ዓርክና እንድዮም፣ ኣብ ቀረባ ምሳና ስራሕ ንራኸብ እንዲና፣ ንዕኦም ክብለልካ" ኢሉ። "ኣቦና ደሓን ዶ ሓዲርኩም፣ ከመይ ኣለኹም? መልኣከ ምህረት፣ መልኣከ ህይወት" ይብሎም። ኣቤት፣ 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 ማዕርግ። ማዕርግ እኳ 60 ዓመት ከይበጻሕኩም ኩሉ ማዕርግ ተወሲድኩሞ እንዶ። 50 ከይበጻሕኩም። መልኣከ መንክር፣ መልኣከ ሰላም፣ ሰላም ግን የለን እኮ። መልኣከ ህይወት፣ ኣቤት፣ ኣቤት፣ ዝወደይ ደሓን ዶ ኣለኻ? ይፍቲ፣ እግዚኣብሔር ይፍታሕካ ተባሂሎም ሽዑ ምጻእ ኣቢሎም። ሓደ ሓውና እንዲ ከምዚ ኢሉ ወሊዱ ባት ነብሲ ይብሉን ኣቦና፣ እንታይ ደኣ ክነሸግረኩም? እንታይ ሽግር ኣለዎ? እዚ ግደፎ፣ ሒዝካዮ ምጻእ። ሒዝዎስ ይምጻእ ሕራይ። ብድሕሪኡ ኸ ዘይተነስሕዎ? ብድሕሪኡ ወደይ እንዲኻ፣ ንኖ ነዚ ዘይትገብር እንተኾንካ ኣነ ውሪደ ኣለኹ ደኣ ዘይትብልዎ ማለት እዩ። ኣብ ጥምቀት፣ ኣብ ጥምቀት ጥራይ ክዕድሙኹም ዓመት ዓመት። ስቕ ኢልኩም ትኸዱ የለኹም? ታዲያ ኣቦታት ንዓኹም እንታይ ክንገብረኩም ንኽእል ንሕና? ንሕና ስልጣን የብልናን መኾነኒ። ከምዚ ኢልና ምዝራብና ደኣ ንምንታይ ጸሊእኩሞ ማለት እዩ? ንምንታይ ጸሊእኩሞ? ስለዚ ኣናንያን ሰጲራን ግን ኣብ ቅድሚ እግዚኣብሔር ሓሶት ተዛረቡ እሞ ክልቲኦም ንሲኦል ወረዱ። ንመንፈስ ቅዱስ ኣታለሉ። ሰብኣይን ሰበይትን ድማ ንስሓ ይእተው። ኣብ ንስሓ ሰብኣይን ሰበይትን ብሓንሳእ ዝገበርዎ እንተኾይኑ ብንስሓ ብሓንሳእ እዩ ዝእቶ። በበይንኻ ዝገበርካዮ እንተኾይንካ በበይንኻ፣ ስርዓት ቤተ ክርስቲያን ስለ ዝኾነ እዚ ነቦታት ዝምልከት እዩ ማለት እዩ። ካልኣይ፣ ሰበይቲ ዝነበረቶ ምንዝርና ብዘየገድስ ኣብታ ዘላታ ሰዓት ሃይማኖታ ዓቂባ ቃል ኪዳና ሓልያ ትኸይድ እንድሕር ነይራ፣ ቀደም ከምዚ እየ ነይረ፣ መን ሽሙ ዓርከይ ነይሩ፣ መን ሽሙ ዓርከይ ነይሩ ኢልካ ንሰብኣይካ ኣይንገርን እዩ። ውርደተኛታት ኢኹም ገሊኹም። ከምዚ ነይሩ፣ ዓርከይ ነይሩ፣ እቲ ቀዳማይ ድዩ? እወ፣ እዚ እቲ ካልኣይ፣ እቲ ሳልሳይ። እዋ፣ ጽንጽዋይ፣ እዚ ሲ ከሕፍረና ዝግባእ ከማን ከምዚ ኢልና ንዛረባ ሰባት ኣለና ማለት እዩ። ሓወይ፣ ሓፍተይ፣ ኩልኹም ልቢ ንግበር። እግዚኣብሔር ኣምላኽ ከምዚ ይብል፣ "እንሆ ናባይ ቅረቡ፣ ሓጢኣትኩም ከም ዝዋውዕ እኳ እንተቐድሐ፣ ኣነ ድማ ከም በረድ ከጻዕድዎ" ይብል። ስለዚ ነቲ ከም በረድ ዝጻዕደወ ብንስሓ ዝተሓጽበ ሓጢኣትኩም ምዝካር ማለት ብተውኔት ወይ ድማ ብሃልዮ ወይ ድማ ብሓሳብኩም ኣብኡ ከም ዘለኹም ፍለጡ ማለት እዩ። ቀደም ዝነበረ ኣነዋሪ ተግባርካ ነዚ ምንጋር ማለት ነቲ ሰብኣይ ጽባሕ ተጠራጣራይ ከም ዝኸውን ምግባር ማለት እዩ። ሰብኣይ እውን ክንደይ ኣዋልድ እየ ዝር ነይረ፣ እዚኣ ዳ ቀዳመይቲ እንድያ ነይራ፣ እቲኣ ኸ ካልኣይቲ፣ እቲኣ ኸ ሳልሰይቲ። ነቲ ከም ሄሮዶስ ንኸዶ ዝነበርና ዘመን ናይ ጭካነ፣ ናይ ሓሶት፣ ናይ ዝሙት ሎሚ ኣብዚ ምጺና ምዝራብና ንዓና እንታይ ይገብረልና ማለት እዩ? እግዚኣብሔር ይቕረ ኢሉ ረሲዕዎ እዩ። ንሕና ከምኡ ኢልና ምዝራብና ግን ደሓር እንድሕር ወፂኡ ሰበይትኻ ከም ዘይትኣምን ትኸውን ኣላ። ስለዚ ኣፍኩም ኣድቡ ሰብ ሓዳር። ኣፍኩም ስቱር ይኹን። ህይወትኩም እንሆ ብመንፈስ ቅዱስ ዝተቓነየ መታን ክኸውን ካብቲ ሓጢኣትና ይቕረ ዝበለልና ተመስገን። ከምዚ ነይሩ ዶ ኣይፈልጦን ኣነ ይነበርኩ። ክሕደት እኮ ኣይኮነን ኣሕዋት። እግዚኣብሔር ስለ ዝረስዖ ንሕና ድማ ንርሳዕ እዩ። ብውሽጥና ግን ክንዝክሮ ከለና ክነልቅስ እዩ ዝግባእ ማለት እዩ። ስለዚ ነዚ ነገር እዚ ብምግባር ሰብ ሓዳር እንታይ ንግበር ዝብል ነዚ እዩ። ብሓንሳእ ጥንሲ ዘስደድኩም፣ ብሓንሳእ መከላኸሊ ትጥቀሙ፣ ተነስሑ። ምክልኻል ማለት ምስ እግዚኣብሔር ምቅላስ ማለት እዩ። መከላኸሊ ጥንሲ ትጥቀሙ ምስ እግዚኣብሔር ኢኹም ትቃለሱ ዘለኹም። ስለምንታይ ኣነ ይወልድ? ማህፀንን ንምንታይ ይበኒ ትብሉ? ስለምንታይ እግዚኣብሔር ኣምላኽ ውላድ ይበኒ? ስለምንታይ ዘርኢ ይበኒ ኢልኩም ትከላኸሉ? ተነስሑ በሉ። ጦርነትኩም ውግእኩም ምስ እግዚኣብሔር። ስለዚ እንታይ ንግበር? ካብኡ እንዳሓር ድማ ኣብቲ ግብሪ ሃዋርያት ምዕራፍ 5 ቁፅሪ 33 ዘሎ ቃል፣ ኖ ናይ ዲያቆናት ሓለቃ፣ ይቕሬታ፣ ቅዱስ ጴጥሮስ ንህዝቢ ብምሉኡ ምሂሩ ምስ ወደአ ናብ ነገስታት ነቶም ዝነበሩ ሊቃነ ካህናት ናይ ኣይሁድ ድማ ከምዚ በሎም እዩ። ከምዚ ሕጂ ኣነ ዝዛረቦ ዘለኹ ማለት እዩ። ኣቦታት ዓገብ ትገብሩ ኣለኹም ማለት እዩ። ንሶም ድማ ነዚ ቃል ምስ ሰምዑ ይብል። ንሳቶም ድማ ነዚ ምስ ሰምዑ ሓረቑ፣ ኣስናኖም ድማ ሕጭጭ ኣቢሎም ሓርቀሙ። እንታዋይ እዚ? መን ዝበሃል እዩ? መን ኮይኑ እዩ? ኣብ ቤት መቕደስ እንታይ ስልጣን ኣለዎ? መን እዩ ስለ ታቦት ዝዛረብ? መን እዩ ስለ ክህነት ዝዛረብ? ኢሎም ድማ ተቖጥዑ ኢሉ። መናፍስቲ ምስኦም ስለ ዝነበሩ። መን እዮም እዚኦም? ካህናት እዩ። ኣቦታት ኣይትቆጥዑ። ሓቂ እቲ ዘረባ እዚ ይግበአና ኢልኩም ክተልቅሱ ዝግበአኩም ክትቁጥዑ ክንደይ ሰብ ኣሎ። ኣብ ሓደ ቦታ ሓደ ዲያቆን ሓውና፣ ሓደ ኣርባዕተ ዲያቆን ነይሮም ከምዚ ኢሎም ነዊሕ ዘመን ኮይኑ ንዕልል ንዕልል ስለ ዝነበረ ከምዚ ዝበሃል የለን ኣንታ ዘይከውን ነገር ትገብር፣ እዝን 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 ጽቡቕ ኣይኮነን ይብሎ ኣለኹ። ኣታ ወዲ ስኻ ናትካ ዘረባ ኣነ ክጻወር ኣይክእልን እየ፣ ደመይ ይፈልሐኒ ኣሎ ኢሉ። ደምካ ፈሊሕካ እሞ እንታይ ደኣ ትገብር ኢኻ? ዝግበር ደኣ ብዙሕ ኣሎ ኢልኒ። ማይ የርእየኒ። እንታይ ኢኻ ክትገብር እስኪ ርእየኒ። ንዓኻ ሓሳዊ ተዝብሎ ነይረ፣ ከምዚ ተዝብሎ ነይረ፣ ንዑ ተዝውንጅሎ ነይረ ብውልቂ እሰየው። ቤተ ክርስቲያን ከምዚኣ ከም ዝበሃል እምነት የለን ስለ ዝተባሃለ ተቖጢዑ ተናደደ እዩ። ኣዒንቱ ጓህሪ መሲሉ፣ ገጹ ትኪ መሲሉ፣ እንታይ እሞ ክብለኩም እየ፣ ክጥሕረኒ ኣንበሳ መሲሉ። ሓወይ ርግእ በል፣ በስመ ኣብ በል። እስኻ በስመ ኣብ ኣይትምህረንን። ዘይምህረካ ተኾይነ ኣነ እዘክረካ እየ ዘለኹ። በስመ ኣብ መበል፣ በስመ ኣብ ወልድ መንፈስ ቅዱስ ኢልካ ንዓይ ኣረድአኒ። ድሕር ጠፊኣ ሃልየ ሓውኻ እየ። ንዓኻ ዘረዳእኹም ግን ንስኻ መን ኢኻ? ስለ ቤተ ክርስቲያን፣ ስለ ዲያቆናት፣ ስለ ካህናት፣ ስለ መርጌታ ትዛረብ መን ኢኻ? ኣነ ደኣ ኤፍሬም። መን ኢኻ ንስኻ? ክርስቲያን። መን ኢኻ ንስኻ? ኣነ ስለ ቤተ ክርስቲያን ዝቆርቆር በታ ዓቕመይ። መን ኢኻ ንስኻ? ኤርትራዊ ከማኻ ሓውኻ። በቃ ናይ መጨረሻ ማለት እዩ በፂሕዎ። ኣነ ዘረባኻ ክፃወሮ ስለ ዘይክእል ካብዚ እኒኦ ተቐፂልካ ኣነ ካልእ ቀፅል እየ። እስኪ ቀፅል እየ እሞ ቀፅል ኢኻ። በስመ ኣብ በል ኣይብልን። እሞ ኣነ ዘይብል በስመ ኣብ ወልድ መንፈስ ቅዱስ ሰይጣን ካባይ ርሓቕ። ኣነ ሰይጣን ኢልኒ፣ ሰይጣን ካባኻ ንስኻ ትገድድ። ሰይጣን እሞ በስመ ኣብ ኢልካ ይኸይድ። ንስኻ ግን በስመ ኣብ ተባሂሉ ዘይትብል ግን ዲያቆን ኢኻ። ስለምንታይ ደኣ በስመ ኣብ በል ተባሂልካ እምቢ ኢልካ ማለት እዩ? ሰይጣን እንተዘይትኸውን ነይርካ ምስ በልኮ፣ ኡፍ፣ ኣታ ወዲ ኣነ ዘረባኻ ኩሉ ተሓዋወሰኒ። ኣብ መጨረሻ ዲያቆን ሓወይ ርግእ እሞ በል። እንታይ እየ ሕማቕ ተዛሪበ እስኪ መሃረኒ። በቃ ኩሉ ሕውስውስ ይብለኒ ኣሎ። ኣነ ሓደ ሓደ ግዜ እኮ ብዶላ ጌርካ ዝበጠ እዩ ዝመፀኒ ኢሉ። ምንታይ ካ ውዒለ? ኣብ ምንታይ ካ ውዒለ? እሞ ዱላ ሒዝካ ምጻእ እሞ ህረመኒ። ንስኣታ ትምህርትኹም ህረመኒ በል ዱላ ሒዝካ ምጻእ ምስ በልኮ፣ ስራ ሓወይ እንዲኻ። ግን በቃ ኣነ ብዙሕ ነገር ዝዳባለቐኒ ነገር ኣሎ። እንድዒ ዋላ ሓደ ሓደ ግዜ ይጭነቕ ኣለኹ ኢሉ መጨረሻ ርግእ ምስ በለ፣ ትብሎ ዘለኻ ሓቅኻ እንዲኻ። ግን ነቦታትሲ ኣብ ኣደባባይ ክትወቕሶም ኣይግባኣካን። ኣበይ ደኣ? ኣብ ገዛ። ኣብ ገዛስ ንዓኻ ከምዚ ኢለካ እንዳጠሓርካስ ኣብ ገዛ መፅየ ንዕኦም ከረድኦም ይኽእል? ንስኻ እኳ ዲያቆን ከለኻ ዘይተረዳእካ ኩሎም ይርድኡ ዶ ኢለ? ዋይ በል ቀፅል እግዚኣብሔር ይሓግዝካ ኢሉ። ኣብ መጨረሻ ግን ኣዕሩኽ ኮይንና ማለት እዩ። እንታይ ደኣ ንግበር? ኣሕዋትና ዲያቆናት በዚ ከምዚ ተጨኒቖም ኣስናኖም ዝሕርቅሙ እንድሕር ኮይኖም፣ ሰበኽቲ ወንጌል ብግብሮም ስለ ዝተዘርዘረ፣ ናይ ዲያብሎስ ስራሕ ስለ ዝተዘርዘረ ኣስናኖም ዝሕርቅሙ እንተኾይኖም፣ ነገስታት ብዝገበርዎ ዓመፃ ተዛሪብናዮም ኣስናኖም ዝሕርቅሙ ካብ ኮኑ፣ ክፉኣት ፖለቲከኛታት ሴፎም ዝስሕሉ ካብ ኮኑ፣ ኣቦታት ካህናት ዝቑጥዑ ካብ ኮኑ፣ ጳጳስ ሓቂ ስለ ዝተዛረብካ ዝውግዝ ካብ ኮነ እንታይ ንግበር? ኣነ ግን ኣንስ ይኣርምም። እግዚኣብሔር ዕድመ ስጋብ ዝሃበኒ ካብ ዘረባ ኣየቋርፅን እዩ። በዓል ሴፍ ሴፍ ሒዙ ይምፃእ፣ በዓል ዱላ ዱልኡ ሒዙ ይምፃእ። ሓቂ ካብ ምዝራብ ግን ንድሕሪት ዘበት የለን። ስጋብ ሞት እሙን ኩን፣ ኣነ ድማ ኣኽሊል ዓወል ክበካ እየ። ራእይ ዮሃንስ ምዕራፍ 3። ስጋብ ሞት እሙን ኩን፣ ኣነ ድማ ኣኽሊል ዓወት ኣብ ሰማያት ኣዳልየልካ ኣለኹ። ጊዮርጊስ ፍቑረይ ኣብ 70 ነገስታት ስለ ዝተዛረበ፣ ኖ ቅዱስ ጴጥሮስ ኣብ ኖ ስለ ዝገሰጸ፣ ቅዱስ እስጢፋኖስ ነቶም ህዝቢ ስለ ዝገሰጾም፣ ዲያቆናትን ካህናትን ኩሎም ተቖጥዑ ኢሉ። ሓቂ ስለ ዝተዛረበ። እንታይ ኢልዎም? እንተኾነ ድማ ገማልያል ዝስሙ ፈሪሳዊ መምህር ሕጊ ብኹሉ ህዝቢ እውን ክቡር ንሃዋርያት ሓንሳእ ኣብ ደገ ከጽንሖም ኣዘዘ። ቁኑዕ ካህን ዝነበረ ገማልያል፣ ገማልያል ዝበሃል ግን ቁኑዕ ፈሪሳዊ ነበረ እዩ። ሕጊ እግዚኣብሔር ኣምላኽ ጽበ፣ ንእግዚኣብሔር ተስፋ ዝገብር ጻድቕ ካህን ነበረ እዩ። ኣቦታትና ካህናት ከም ገማልያል ትምሰሉ፣ ኣሕዋትና ዲያቆናት ከም ገማልያል ትምሰሉ፣ ሰበኽቲ ወንጌል ከም ገማልያል ትምሰሉ። ደስ ይበልኩም። ቤተ ክርስቲያን ንዓኹም ዝኸውን ግዜ ኣዳልያ እያ። እግዚኣብሔር ኣምላኽ ድማ ክብሪ ብልዕሊ ክብሪ ክወስኸኩም። ጥበበኛታት ስለ ዝነበሩ፣ ዘይሰምዑ ካህናት ስለ ዝነበሩ፣ ገማልያል ግን ከምዚ ኢሉ ከረድኦም ጀመረ እዩ። ገማልያል ምስኦም እኮ እዩ ወዲ ማሕበሮም። ነቶም ሃዋርያት ኣብ ደገ ጸንሑ ኢልዎም። ምኽንያቱ ሃዋርያት ዝዛረቦ ዘሎ ሓቂ ነቲ ምስኦም ዘሎ መንፈስ ኣቖጢዑ ናብ ሴፍ ከብጽሖም ይኽእል እዩ። ሃዋርያት ኣሕዋተይ፣ ሕጂ ክትሞቱ ይደልየኩምን። ገማልያል እኮ እዩ ጥበበኛ። ንስኻትኩም ግን ኣብ ደገ ጽንሑ። ኣነ ምስዞም ሊቃውንቲ ክዘራረብ እየ። ገማልያል ግን ኣብ ቅድሚ ሰብን ኣብ ቅድሚ እግዚኣብሔር ኣምላኽን እንሆ ብኹሉ ህዝቢ ፍቱው ነበረ እዩ። ክንደይ ፍቱዋት ኣቦታት ካህናት ኣለዉ። ደስ ይበልኩም ኣቦታትና። ንስኻትኩም ምስ ኣብ እግርኹም ወዲቕና ንሳለሙን ደኣ ይፍጠረልና። ኣብ ውሽጢ ቤተ ክርስቲያን ኮይኖም ሓቅነትን በረኸትን ረድኤትን ሒዞም ዝነብሩ ካህናት ኣለዉ፣ ዲያቆናት ኣለዉ፣ ሰበኽቲ ወንጌል ኣለዉ። ክንደይ። ስለዚ በዚ ስለ ዝኾነ እንታይ ኢሉ ማለት እዩ? እንተኾነ ሓደ ገማልያል ዝስሙ ፈሪሳዊ መምህር ሕጊ ብኹሉ ህዝቢ እውን ክቡር። ተመልከቱ፣ ብህዝቢ ምኽባር ማለት እኮ ብሰማይ ከዓ ክቡር ኢኻ። ምኽንያቱ ብርሃንኩም ኣብ ልዕሊ ኩሉ ህዝቢ ይብራህ ዝብሎ እኮ ሓቂ እዩ። እምነትኩም ኣብ ልዕሊ ኩሉ ይረአ እኮ እዩ ማለት እዩ። ስለዚ ክቡር መምህር ሕጊ ነበረ። ኣብ ደገ ከጽንሖ ኣዘዘ። ከምዚ ድማ በሎም፣ ኣቱም ሰብ እስራኤል፣ ብዛዕባ እዚ ኣብዚኦም ሰባት እዚኣቶም እትገብርዎ እትሓስብዎን ዘለኹም ነገር ተጠንቀቑሉ። ኣቱም ህዝቢ እስራኤል፣ ኣቱም ካህናት፣ ኣቱም ዲያቆናት፣ ኣቱም ከምዚ ጌርኩም ዘይውገዝ ተወጊዙ እንዳበልኩም ሰብ ተታልሉ ዘለኹም ኣሕዋት፣ ብዛዕባ እዞም ህዝቢ እዚኦም፣ ብዛዕባ እዞም መንእሰያት እዚኦም፣ ብዛዕባ እዞም ሃዋርያት እዚኦም ትገብርዎ ዘለኹም እዚ ነገር እዚ ተጠንቀቑ። እግዚኣብሔር ኣምላኽ ክብቀለኩም እዩ። ንሶም ኣመንቲ ሃዋርያ ናይ እግዚኣብሔር ኣምላኽ ኣገልገልቲ እዮም። ተጠንቀቑ፣ ክፉእ ነገር ኣይትግበሩ፣ ካብ ሓጢኣት ረሓቑ፣ ነቲ መንፈስነት ግን መርምሩ ኢሉ። ቅጽል ኣቢሉ ቅድሚ እዚ እውን ተጠንቀቑ። ቅድሚ እዚ እውን እዘን መዓልታት እዚኣተን ታዲዎስ ኣነ ዓብዪ እየ እናበለ ተንሲኡ ነይሩ እዩ። 400 ዝኣኽሉ ሰባት ከኣ ሰዓብዎ። እንተኾነ ግን ንሱ ተቐቲሉ፣ እቶም ሰዓብቱ ከኣ ኩሎም ተበቲኖም ጠፍኡ። ብድሕሪኡ ከኣ ብግዜ እዚ ህዝቢ እዚ ዝተጻሕፈሉ ዘመን ይሁዳ በዓል ገሊላ ተንስአ። ብዙሕ ህዝቢ ከኣ ኣስድዐ። ንሱ እውን ጠፍአ። ነቶም ዝሰዓብዎ ድማ ዘበለ ኩሎም ተዘርዉ። ሕጂ ኸኣ እነግረኩም ኣለኹ፣ ነዞም ሰባት እዚኣቶም ሕደግዎም፣ ኣይትተንክፍዎም። እዚ ምኽሪ እዝን እዚ ግብሪ እዝን ናይ ሰብ እንተኾይኑ ክፈርስ እዩ፣ ናይ ኣምላኽ እንተኾይኑ ድማ ነዞም ሰባት እዚኣቶም ክተጥፍዎም ኣይትኽእሉን ኢኹም። ምስ ኣምላኽ ምበኣስ ኣይኹንኩም በሎም። ኣቤት ሊቀ ካህናት ገማልያል፣ ሰፊሕ ኣእምሮ፣ ዓብዪ ጸጋ እግዚኣብሔር ስለ ዝነበሮም፣ ናይቶም ሰለስተ ተሲኦም ዝነበሩ ኣነ ክርስቶስ እየ ዝብል፣ ኣነ ሓቀኛ እየ፣ ኣነ ሓቀኛ ነቢ እየ ዝብል ዝነበረ ሰባት፣ ንሆ ከምኦም ብዙሕ ኣይትቃለስዎም። እንድሕር ሓቂ ኮይኑ ናይ እግዚኣብሔር ክቕጽል እዩ፣ ግደፍዎም። ዝነበየ ዝንቢ ይነበ። ተቐዳዲምኩም ሓሳዊ እዩ ኢልኩም ኣይትወንጅልዎ፣ ኣይትወንጅልዎ። እንሆ ኣነ ንጉሴ እንተበለ እውን ግደፍዎ፣ ይቕጽል። ሓቀኛ እንተኾይኑ ቅጽል እዩ፣ ሓሰት እንተኾይኑ ድማ ኩሎም ተበቲኖም እዮም፣ ክብተን እዩ። ናይ እግዚኣብሔር ተኾይኖም ግን፣ ናይ እግዚኣብሔር ተኾይኖም ግን ባእስኹም ምስ እግዚኣብሔር እዩ። ባእስኹም ምስ እግዚኣብሔር እዩ። ታዲያ ክንደይ ኣሕዋት ከምኡ ኢልና ኣካፊእናዮም ኣለና። ግደፍዎም ይቐጽሉ። እህተ ማርያም እኔ ንግስተ ነገስት ዘኢትዮጵያ ነኝ። መን ኢሉኩ እንተ ሓሳዊት እንተኾነት ከ ምስ እግዚኣብሔር ክትበኣስ ማለት? ግደፍዋ ትቐጽል። ሓቂ እንተኾይኑ ክትነግስ እያ፣ ሓሰት እንተኾይኑ ግን እንሆ ተኣሲራ ኣላ፣ ብኡ ብኡ ኸኣ ሓይላ ክደክም። ካልኦት ነቢያት ክመጹ እዮም፣ ካልኦት ነገስታት ኢና ዝብሉ ክመጹ እዮም። ግደፍዎም። ሓቂ እንድሕር ኮይኑ ምስ እግዚኣብሔር ይባእስኹም። ሓሶት ተኾይኑ ድማ ንሶም ተበቲኖም ክጠፍኡ እዮም። በዓል ይሁዳን ከምኦም ዝኣመሰሉን ኩሎም ጠፊኦም እዮም። ስለዚ ብዙሕ ሰብ ተርብሹን ንወዲ ሰብ ድማ ኣብ ዘይተደልየ ደምን ተእትዉ ኣለኹም። ንብዙሓት ህዝቢ ድማ ኣብ ሓሶትን ኣብ ምቀኝነትን ክተጥፍኡ ወይ ድማ ክትጸምድዎ ትደልዩ ኣለኹም። ግደፍዎም በሎም። ታዲያ ገማልያል ከምዚ ኢልና፣ ሊቀ ካህን እኮ እዩ፣ ክቡር እኮ እዩ። ክቡር ሰብ ዝዛረቦ ቃል እዚ እዩ። ተቐዳዲሙ ሓሳዊ ነቢ ኣይብልን። ተቐዳዲሙ ከምዚ ኣይብልን። እቲ ትንቢት ዝነበ ይቀጽል፣ ግደፍዎ። ሓሶት ተኾይኑ ሓሳውን ቆርበትን እንዳሓደረ ይፈኩስ ኢሎም። ሓቀኛ ተኾይኑ ግን እቲ ዝተዛረብናዮ ንስሓ ዘድልዮ መዓልቲ ከምፅኦ እዩ። ስረና ብክሳድና ኣውፅኦ ንበሃለሉ ግዜ ክመፅእ እዩ። ነቶም ብዙሓት ህዝቢ ዘጥፋእናዮም ንመልሰሉ ግዜ ክመፅእ እዩ። ስለዚ ግደፍዎም፣ ግደፍዎም። እንድሕር ናይ እግዚኣብሔር ኣምላኽ ኮይኑ ግን ባእስኹም ምስ እግዚኣብሔር ከም ዝኾነ ፍለጡ በሎም። ነቲ ምኽሪ ተቐበልዎ። ንሃዋርያት ጸዊዖም ከኣ ገረፍዎም፣ ብስም ኢየሱስ ከይዛረቡ። እዚኦም ድማ ኣዚዞም ሓደግዎም ኢሉ። ንሱ ጥራሕ እኮ ኣይኮነን፣ ገዲፎሞም ክንሶም ግን ገሪፎም ገሪፎም እንደገና ድማ ኣሰርዎም ኢሉ። ስለምንታይ? ስለምንታይ? ስለዚ ነዚ ስለ ዝኾነ እንታይ ንግበር ንብል ዘለና? ነዞም ከምዚኦም ዝኣመሰሉ ሰባት ግደፍዎም። ሓቂ ስለ ዝተዛረቡ፣ ሃይማኖት ሕጊ ይከበር ስለ ዝበሉ ግደፍዎም። ሓቂ እንተኾይኑ ቅጽል እዩ፣ ሓሰት እንተኾይኑ ድማ ብስሙ ሽቅጥ ስለ ዝኾነ እግዚኣብሔር ኣምላኽ ዕድመ ይህቦምን እዩ። ስለዚ ከምዚ ዝበሃል ኣብ ግብረ ሃዋርያት ምዕራፍ 7 ዘሎ ድማ ቁጽሪ 53፣ እቶም ሰብ ከኣ እንሆ ኣቱም ተረርቲ ክሳድ፣ ሓደ ኸዓ መጺኡ ማለት እዩ፣ ዲያቆን እዩ፣ ተሪር ናይ እግዚኣብሔር ጸጋ ዘለዎ እዩ። ከምዚ ኸዓ ኢልዎም፣ ሰማይ ዝፋነይ ምድሪ ኸዓ መርገጺ እግረይ እዩ። ከመይ ዝበለ ቤት ደኣ ኢኹም ክትሃንጹለይ ይብል እግዚኣብሔር። ከመይ ዝበለ ስፍራ ኢኹም ከ እቲ ኣነ ዝዓርፈሉ? ነዚ ኩሉ ነገራትሲ ኢደይ ኣይኮነን ዝገበሮ ዝብሎ እቲ ልዑል ኣምላኽ ብኢዱ ሰብ ዝተሃንጸ ቤት ኣይነብርን እዩ። ብኢድ ሰብ ዝተሃንጸ ቤት ኣይነብርን እዩ። ብባዕሉ ብዝፈጠራ እንሆ ብስጋ ዝተዋሃደላ ብቅድስቲ ድንግል ማርያም ተወሊዱ እዩ ኢሉ ትርጓሜ ወንጌል ምሂርዎ። መን? ቅዱስ እስጢፋኖስ። ኣቱም ተረርቲ ክሳድ ልብኹምን ኣእዛንኩምን ዘይተገዝረ፣ ንስኻትኩም ከምቲ ናይ ኣቦታትኩም መንፈስ ቅዱስ ኩሉ ግዜ ትጸረርዎ ኣለኹም። ካብ ነቢያት ከ ኣቦታትኩም ዘይሰጎግዎም መን እዩ? ንሳቶም ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ቀተልዎም። ሕጂ እውን ንስኻትኩም ኣሕሊፍኩም ወሃብትን ቀተልትን ኢኹም። ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩሞ ነይርኩም፣ እንተኾነ ግን ኣይሓለኹሞን ኢሉ። መን እዩ ከምኡ ዝብል ዘሎ? ሊቀ ዲያቆናት ቅዱስ እስጢፋኖስ እዩ። ስጋብ ሕጂ ተረርቲ ልቢ ኢኹም። ብኢድ መልኣክ ዝተቐበልኩሞ መልእኽቲ ስራሕ ከማን ኣይገበርኩምን። ልብኹም ተሪሩ፣ እንሆ ዝደንደነ፣ ንሰብ ኣሕሊፍኩም ምሃብ ድማ ድሕሪት ኣይትብሉን። ንስኸ ንመን እዩ ከምኡ ዝብሎም ዘሎ? ንዲያቆናትን ንካህናትን፣ ንህዝቢ እስራኤል። ሰብ ኣሕሊፍና ንምሃብ ሰጋእ ዘይንብል ኣብ ሰዓት እዚኣ ኣነ ንስኹምን እዩ። ስለምንታይ ስጋብ ሕጂ ከምዚ ትገብሩ ኣለኹም? ልብኹም እውን ኣይተገዝረን። ኣእዛንኩም እውን ዘይሰምዑ ይንሰብዓ፣ ኣዒንትኹም ዘይረአ የዝራ፣ መልሓስኩም ድማ ሰብ ዘይተዛረቦ ኢኹም ትዛረቡ ኢሉ። ኣሕሊፍካ ምሃብ ድማ ናተይ ኢሉ። እግዚኣብሔር ኣምላኽ ከምዚ ኢሉ፣ ኣብ ሰብ ዝሰርሖ ቤት ኣይነብርን። ሰማይ ወንበረይ፣ ምድሪ መርገጺት እግረይ እያ። ክንድዚ ዝኣክል ቁመት፣ ክንድዚ ዝኣክል ስፍሓት ናተይ ኣይትፈልጥዎን። ከመይ ዝበለ ቤት ክትሰርሑለይ ኢሉ። እግዚኣብሔር ኀደረ በማኅፀነ ድንግልኒ ኣግመረቶ ለፈጣሪሃ። ቅዱስ እግዚኣብሔር ኣምላኽ ግን ከም ዝበለ ስለ ዝኾነ እቲ ሰፊሕ ጸቢብ ኮይኑ፣ እቲ ረቂቕ ግዙፍ ኮይኑ፣ እቲ ወሰን ዘይነበሮ ተወሰነ። ብሓጺር ቁመት፣ ብጸቢብ ደረት ካብ ቅድስቲ ድንግል ማርያም እንሆ ካብታ ንጽህቲ መቕደስ ትበሃል ተወሊዱ እዩ። ንስኹም ግን ኣሕሊፍኩም ነዚ መቕደስ እዚ ኣፍረስኩሞ። ክተፍርስዎ ድማ ከም ዝገበርኩም። ንስኻትኩም እውን መቕደስ ኢኹም ንባዕልኹም፣ ቤት መቕደስኩም ተባላሽዉ ኣለኹም። እግዚኣብሔር ኣምላኽ ስጋ ለቢሱ ኣብ ጎለጎታ ነጊሱ ስጋናን ሞትናን እንሆ ንሓጢኣትና ጸይሩ ብደሙ ገይሩ ከፊሉልና እዩ። ከምዚ ድማ ኢሉና፣ ንስኻትኩም ንጹህ መሕደር እግዚኣብሔር ኣምላኽ ቤት መቕደስ ምዃንኩም ኣይትፈልጡን ዲኹም ኢሉና። ስለዚ ንስኻትኩም ግን ሓደ ቤት መቕደስኩም፣ ካልኣይ ድማ ቤት መቕደስ እግዚኣብሔር ዝበሃሉ ሰበኽቲ ወንጌል ስግኡን ደሙን ኣብ ውሽጢ ዝነብረሎም ተባርሩ ኣለኹም ኢሉ። ተረርቲ ልቢ ስጋብ መኣስ ዲኹም ዘይትምለሱ ኢልዎም። ንመን ኢኹም ኢልዎም? ንኻህናት። ንመን ኢኹም ኢልዎም? ንሰበኽቲ ወንጌል። ንመን ኢኹም ኢልዎም? ንመምህራን፣ ንሊቀ ሊቃውንቲ፣ ንጳጳሳት ዝነበሩ ናይ ሽዑ ግዜ። ነዚ ቃል እዚ ምስ ሰምዑ ድማ ንሶም ልቦም ነደደ። ኣቤት እግዚኣብሔር ይስወረና። እንሆ እቶም ሰብ ድማ ነዚ ምስ ሰምዑ ልቦም ነደደ እሞ ኣስናኖም ከዓ ሓርቀምቀምቀምቀምቀም ኣበሉ። ስለምንታይ? ዓይነ ጥላ መንፈስ ነበሮም እዩ። ዓይነ ጥላ መንፈስ ዘለዎ ሰብ ኣስናኑ ሕጭጭጭጭጭጭጭ ከብሎ እዩ ዝሓድር። ድሕሪ ዳና ዛር ኮይኑ ድማ ናብ ወዲ ምስ ሓደረ ህፃኑ ከዓ ሕጭጭጭጭጭ ከብሎ ይሓድር። ዝኾነ ነገር ተኢሎሞ ቀጥቀጥቀጥቀጥቀጥቀጥ፣ ሰናይ ነገር ተኢሎሞ ንዓይ ከምኡ ይትብለኒ ኢኻ ዝብል ኣሎ ማለት እዩ። ነዚ ምስ በሎም ቅዱስ እስጢፋኖስ ኣብ ክንዲ ተደፊኦም ንቁልቁል ኣፎም ዘልቅሱ፣ እንሆ ኣስናኖም ሓጨጩ ኢሉ። ኣስናኖም ሕጭጭጭጭ ኣበልዎ ኢሉ። ተመሊሶም ድማ፣ ንስኻትኩም እውን ከምቲ ኣቦታትኩም መንፈስ ቅዱስ ኩሉ ግዜ ትጻረርዎ ኣለኹም እኮ ኢሎም። ንመንፈስ ቅዱስ ትጻረሩ ኣለኹም። ስለዚ ግብሪ ሃዋርያት ምዕራፍ 7 ክተንብብዎ ኣለኩም ማለት እዩ። ካብ 44 ዘሎ፣ እንሆ ንመንፈስ ቅዱስ ኢኹም ትጻረሩ ዘለኹም። እስጢፋኖስ ግና ብመንፈስ ቅዱስ መሊኡ ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽ ኢየሱስ ድማ ኣብ የማን ኣምላኽ ደው ኢሉ ረኣየ። ነዚ ኢሉ ምስ ተዛረበ ልቡ ነፊሑ ቤት መቕደስ መን ምዃኑ ምስጢረ ስጋኡ ምስ ገለጸ ንእግዚኣብሔር ኣምላኽ ምውራዱ፣ እንሆ ምውራዱ ምስ ቃሉ ምማቱ ስለ ዝረኣየ፣ እንሆ ናይ መጨረሻ ቤት መቕደስ ቅድስቲ ድንግል ማርያም ካብኣ ሞይቱ ድማ ተንሲኡ ኢሉ ንሰማይ ቁልሕ ምስ በለ፣ ኣንሰ ርእዮ ለወልደ እግዚኣብሔር በየማን ኣቡሁ። ተመልከቱ፣ እንሆ ብመንፈስ ቅዱስ ተመሊኡ ንሰማይ ቁልሕ ምስ በለ ድማ እግዚኣብሔር ኣምላኽ ይርኢ ኣለኹ፣ ጎይታይን መድሓነይን ኢየሱስ ክርስቶስ ኣብ መንበር እንሆ ብየማን ኣቦ ተቐሚጠ ይርኢ ኣለኹ ኢሉ ድማ መስከረ ኢሉ። ታዲያ መን ክምስክረሉ እዩ እግዚኣብሔር? መን እዩ ክምስክረሉ? መን እዩ ክምስክረሉ ንስኹም እንተዘይመስኪርኩም? ከምዚ ምስ በለ ልቡ ስጋብ ዝጭደድ ስለ ዝሰበኸ ነገረ ስጋዌ፣ ነገረ ጥምቀቱ፣ ነገረ ልደቱ፣ ነገረ ጥምቀቱ፣ ነገረ ስቅለቱ፣ ነገረ ስግኡን ደሙን፣ ነገረ ትንሳኤው፣ ዳግም ምጽኣቱ ክሓስብ ከሎ ንሰማይ ወንሴፍሕ ትንሳኤ ሙታን ዘይመጽእ ለዓለም ዓለም ክብል ኢሉ ቁልሕ ምስ በለ፣ ጎይታናን መድሓኒናን የሱስ ክርስቶስ ብዘገርም ግርማ ኣብ የማን ኣቦኡ ማለት ኣብ ወንበሩ ተቐሚጡ ረኣዮ። ኣነስ ንወልዲ እግዚኣብሔር ኣምላኽ ኣብ የማኑ ይርእዮ ኣለኹ በለ ኢሉ። ነቶም ኣስናኖም ዝሓጨጨ ኸ እንታይ ገበሩ እዩ? ደናጉላ ኣልዓሉ እዩ። ድሕሪኡ ግን እንሆ ዓው ኢሉ ድማ ናብ ሰማይ ኣንቃዕሪሩ ኸዓ ብኽብሪ ኣምላኽ ኢየሱስ ጎይታ ኣብ የማን ኣምላኽ ደው ኢሉ እነ ኢሉ ረአየ። ሽዑ እንሆ ሰማይ ተኸፊቱ ወዲ ሰብ ድማ ከም የማን ኣምላኽ ደው ኢሉ እርኢ ኣለኹ በለ። ንሳቶም ድማ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ ኢሉ። የማን ወልዲ እግዚኣብሔር ተቐሚጠ ይርኢ ኣለኹ ስለ ዝበለ ኣእዛኖም ዓበሱ፣ ኣብ እዝኖም ዝነበሩ ጋንንቲ ጫው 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 ስለ ዝብሎም ዝነበሩ ከም ዝበሉ እዩ። ስብከት ሰሚዑ ነዚ በጃኻ ጥፈልና ሰብዚ ዝብል የለን። ስብከት ነዚ ሰሚዑ ዝወዲ እዚ ናብዚ እንተምፂእኽለይ ኣነ ዝብል የለን። ሰብ ሓዳር የለኹምን? ኣቦኹምን ኣዴኹምን ከምኡ ዝብልኹም የለውን? ዝወዲ እዚ ክንደይ ዝዛረብ እዩ፣ ክንድዚ ከም ዝብል እዩ የለን። የለን ዲ ኣሕዋተይ? ይሕሱ ድየ ዘለኹ? ምናልባት ገገዛኹም እንተዘይመጻኹም እቲ ዝበሃል ግን ዝጠፍአኒ ኣይኮነን ማለት እዩ። ገገዛኹም መፅየ ኣብ ሳሎንኩም ኮፍ ኢለ ምሳኹም ከምዚ እንተዘይበልኩም እቲ ዝበሃል ግን ኣይጠፍአንን እዩ ማለት እዩ። ስለዚ ንሱ ግን እንታይ ኢልዎ ማለት እዩ? ኣእዛኖም ከምዚ ገይሮም ደፈኑ። ካብ ኣእዛን ካብ ምድፋን ኣእዛንኩም ክፈቱ ማለት እዩ። ኣስናን ካብ ምሕርቃም እነሆ ንቁልቁል ኣፍኩም ተደፍኡ፣ ንእግዚኣብሔር ስገድሉ። ናብዚን ናብዚን እምኒ ካብ ምልዓል ቤት መቕደስ ቁልሕ ብምባል ናብ ጉልጉላታ ብምርኣይ ንእግዚኣብሔር ኣምላኽ የማን ተቐሚጡ ብምርኣይ ምስክር ቁሙ። ኣቦታተይ ኣይትሕረቑ፣ ኣይትቆጥዑ። ስለዚ ክፉእ መንፈስ ዘለዎ ሰብ ተኮይኑ ናይዚ ዝበሃል ከይተስምዐኒ እዩ ዝብል። ሰሚዑ ንምፍራድስ ርግእ ዘይብል ተኮይኑ ክንደይ ይዛረብ እዩ? ካበይ ዘምፅኦ ዘረባ? ናይ መንፈስ ቅዱስ ኢሉ ንምቕባል ንምንታይ ዓቐብ ኮይንዎ? ስለዚ ከም ስለ ዝኾነ እንታይ ኢሉ ማለት እዩ? እንሆ ወዲ ሰብ ድማ የማን ኣምላኽ ደው ኢሉ ይርኢ ኣለኹ በሉ። ንሳቶም ድማ ዓው ኢሎም ጨደሩ፣ ኣእዛኖም ድማ ደፊኖም ድማ ሓቢሮም ብሓንሳእ ወረርዎ ኢሉ። እንታይ ክገብርዎ እዮም? ክሃርምዎ። ካብታ ከተማ ኣውፂኦም ከዓ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። ብዳርባ እምኒ ክቐትልዎ ከለዉ ድማ እስጢፋኖስ ከምዚ በለ ኢሉ። እስጢፋኖስ እንታይ ኢሉ? ክቐትልዎ ዝመፁ ሰባት፣ ከምኡ ክቐትልዎ ዝመፁ በዓል ብርሃን ዓለም ቅዱስ ጳውሎስ ተሓዚ ኮይኑ ንዒቕዎ። እቶም ኣብኡ ዝነበሩ ግን ብእምኒ ገይሮም ክጭፍልቑ ከለዉ፣ እቶም ኣብ ከባቢ ዝነበሩ ዓገብ ኣታ ሕማቕ ትገብሩ ኣለኹም። ከመይ ዝበለ ዲያቆን ኣገልጋሊ 8000 ሰብ ዝኣሊ ኣይተባህለን። ዓገብ ዘይስሙ ትብዎ ኣለኹም፣ ዘይናቱ ትገብሩ ኣለኹም፣ ኣታ ግደፉ እዞም ደቅና ዝብል ኣይነበረን። ኣቦታትና ዓገብ ኣይብሉን ኣብ ሰዓት እዚ። ኣቦታትና ብስጋ ዝበሉና መንግስቲ ክብሎ ከሎ በለዳ በለዳ ዝብል ኣሎ። ኣዴና ንወዳ ክትሃርሞ ከላ ተሪኣ በለዳ በለዳ ዝብል ኣሎ። ስለምንታይ? ዓገብ ዝወደይ ቀስ ጌርካ ረዳእዮ ዝብል የለን። በሎ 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 እዩ። ይውደም ዝብል ቃል ካብ መጀመርያ ካብ ደርጊ ትሒዙ ዝመፀ ይውደም ኢሉ ደም ገይሩ ሻሕ ከብል ዝነበረ፣ ድሕሪኡ ድማ በለን ኣልማማ ጌርካ ወዳእየን፣ ድሕሪኡ ድማ ዝመፀ በሎም ሰጉዶም ቀትሎም ዕፃዶም ጥራይ ዝብል ዓገብ ዝብል የለን። መኣስ እዮም ዓገብ ክብሉና ኣቦታትናን ኣዴታትና? ኣዴታት ዓገብ በላ ውሽጢ ቤተ ክርስቲያን እንተሃሊኽን፣ ካህናት ኣቦታትና እንታይ ኢኹም ተርእዩና ዘለኹም? እንታይ ዝበሃል ምምቓል እዩ? ካህናት ዶ ክልተ ይምቀሉ እዮም ኢልኩም ዓገብ በሉ። ኣቦታትና እቶም ዝወለድኩምና ብስጋ ኣብ ውሽጢ ቤተ ክርስቲያናት ዘለኹም ዓገብ እንታይ ኢኹም ተርእዩና? ታቦት ዶ ክልተ ትኽፈል እያ? ክርስቶስ ዶ ክልተ ኮይኑ እዩ? ንሱ እቲ ዝነበረን ዘሎን እንድዩ። እንሆ ብጸሎት ዘይፍታሕ ኢልኩም ዓገብ በሉ። ዓገብ በሉ። መንእሰያት ዓገብ በሉ። እንታይ ንግበር ዶ ኢልኩም ዓገብ በሉ። ቤተ ክርስቲያን ሕማቕ ኣላ። ስለዚ ብዳርባ እምኒ ቀተልዎ ከለዉ ከዓ እስጢፋኖስ ግን ከምዚ ኢሉ፣ እቲ ዝቕተል ዝነበረ እስጢፋኖስ ከም ኣምላኹ ኣብ መስቀል ምስ ደየበ ንጎይታ ኣቦኡ ስለ ዝረኣየ፣ ጎይታናን መድሓኒናን የሱስ ክርስቶስ ነቦኡ ስለ ዝረኣየ፣ ኦ ኣቦይ ዝገብርዎን ዝብልዎን ኣይፈልጡን እሞ ይቕረ በለሎም፣ ነብሰይ ድማ ናባኻ ተቐበላ ኢሉ ዓረፈ ኢሉ። ናይ ኣምላኽ እዩ። ኣማናዊ ሰዓብ ዝነበረ ቅዱስ እስጢፋኖስ ድማ ንገጽ ኣምላኹ ምስ ረኣየ ንጎይታናን መድሓኒናን የሱስ ክርስቶስ ንብዓቱ ሞቱ ኩሉ ስለ ዝዘከረ፣ እንሆ ብስጋ ደኣ እምበር ብነፍሱ ይመውትን ህያው። ኣይትፍርህዎም ለሚገዝሙ ስጋኩም ኢይክሉ ፈሊጠታ እምነፍስ። ነቶም ስጋኹም ዝቖርጹ ኣይትፍርሕዎም፣ ነፍስኹም ፈልዮም ንሲኦል ከውርዱ ኣይክእሉን። ቆልሕ ኢሉ ድማ እምኒ ገይሮም እንዳጨፍጨፍዎ ከምዚ ኢሉ፣ ኦ ጎይታ፣ ዝብልዎ ዝገብርዎ ይፈልጡን እዮም፣ ይቕረ በሎም። ኣነ ሰናይ ቃል ክንዲ ዝነገርክዎም ንዓኻ ምስክር ክንዲ ዝኾንኩ ንዓይ ቀተሉኒ። ብሰንከይ ሓጢኣት ኣይትቑጸረሎም። ብሰንከይ ክፉእ ትዛረቡ እግዚኣብሔር ሓጢኣት ኣይቑጸረልኩም። ብሰንኪ ቤተ ክርስቲያን ክፉእ ትዛረቡ ሓጢኣት ኣይቑጸረልኩም። ንዓይ ከ ክንደይ ግዚምኩምኒ ትኾኑ? መስተይ ቡና ዝገበርኩምኒ የለኹም? ንዓይ ከ ኣነስ ንዓይ ክትሓምዩኒ ከለኹምስ ብጣዕሚ እየ ዝንዕቀኩም። ዝሕመ ስኢንኩምስ ንዓይ ክትሓምዩ። ክንደይ ዘለውኹም ክንደይ ዝበሃሉስ ንዓይ መስተይ ቡና ናይ ጎረበት መፀዋውዒ እዚ ደኣ ከምዚ እንዲ ከምዚ እንዲ ክትብሎ ከለኹም ግርም ይብለኒ ማለት እዩ። ተመስገን እዩ። ግን ንዓይ ከ ክንድኡ ዝበሃል ድየ ወይ ሊቅ ተዝኸውን ወይ ፈላጥ ተዝኸውን ወይ ድማ ጸጋ እግዚኣብሔር ኣምላኽ ዝበዝሐሉ እሞ ብዙሕ ዝገብር ተዝኸውን ንዓይ ንጭቃ ከዓ ክንዱ ትገብሩ ግርም ይብለኒ ማለት እዩ። ስለዚ በዚ ኢሎም ድማ ተፈለዩ። ስለዚ መጨረሻ ትንቢተ ኤርምያስ ምዕራፍ 26 ዘሎ ቃል ጌርና ውዳሴ ማርያም ኣንቢብና መልክዓ መድኃኔ ዓለም ብትግርኛ ስለ ዝበልኩም ገሊኹም ኣሕዋት ከምታ ናይ ትማሊ መልክዓ መድኃኔ ዓለም ጌርና ክንፈላለ ኢና። ትንቢተ ኤርምያስ ምዕራፍ 26 ቁጽሪ 16 ድማ ከምዚ ይብል፣ በረከትን ረድኤትን ናይ ነቢ ኤርምያስ ይሕደረና። ምዕራፍ 26 ቁጽሪ 13 ከምዚ ይብል፣ እሺ፣ ቁጽሪ 13 ካብ 12 ዘሎ ክነንብቦ ኢና። ኣነ ድማ ንኹሎም መሳፍንትን ንኹሎም ነቲ ህዝብን ይብል ማለት እዩ። መን ይኸውን ዝብል ዘሎ? ቅዱስ ኤርምያስ። ኣነ ድማ ንኹሎም መሳፍንትን ንኹሎም ህዝብን ከምዚ በሎም ኢሉ፣ እቲ ብዛዕባ እቲ ቤት መቕደስ እዚኣን ብዛዕባ እዛ ከተማ እዚኣን ዝሰማዕክዎ ቃልሲ፣ እዚ ኩሉ ቃላትሲ እግዚኣብሔር እዩ ክንበዮ ዝለኣኸኒ። ስለዚ እዚ ኣነ ዝነግረኩም ዘለኹ ቃል እግዚኣብሔር እዩ ክንበዮ ዝለኣኸኒ። እምበኣርሲ ኣካይዳኹምን ግብርኹምን ለውጡ፣ ድምፂ እግዚኣብሔር ኣምላኽኩም ድማ ስምዑ። እግዚኣብሔር ከኣ ነታ ኣባኻትኩም ከውርዶ ኣሚምዎ ዝነበረ መዓት ከጉድሎ እዩ ይብል ማለት እዩ። እንታይ ንግበር እንዲ ተባሂሉ? እንታይ ንግበር እዩ ተባሂሉ? ኤርምያስ ድማ ኣብ 26 ቁጽሪ 13 ሰለስተ ነገራት ኢሉ ኣሎ ማለት እዩ። ኣነ ዝበለኒ እግዚኣብሔር ኣምላኽ ኣብ ውሽጢ ቤት መቕደስ ሰማዕኽዎ እየ ዝነግረኩም ዘለኹ። ኣነ ዝተዛረብኩ ካብ ድርሳን ወፃኢ ነይሩ ድዩ? ካብ መጽሓፍ ቅዱስ ወፃኢ ዝተዛረብኩ ኣሎ? ስለዚ ናይ እግዚኣብሔር እዩ ማለት እዩ። ስለዚ እንታይ ኢሉ ማለት እዩ? እንሆ እምበኣርሲ ኣካይዳኹም ሓደ፣ ግብርኹም ክልተ፣ ኣካይዳኹምን ግብርኹምን ለውጡ። ኣካይዳኹምን ግብርኹምን ለውጡ። መነመን? ካህናት ኣካይዳኹምን ግብርኹምን ለውጡ። ግብሪ ኣምላኽ ግበርዎ። ምእመናን ኣካይዳኹምን ግብርኹምን ለውጡ። ናይ ኣምላኽ ግበርዎ። ህፃናት፣ መንእሰያት ኣካይዳኹምን ግብርኹምን ለውጡ። ናይ እግዚኣብሔር ግበርዎ። ኧረ ነገስታት፣ ኣብ ምስፍንና ዘለኹም ኣካይዳኹምን ግብርኹምን ለውጡ። ናይ እግዚኣብሔር ግበርዎ። ምኽንያቱ እዚ ዝወሃብ ዘሎ ቃል ካብ ቤት መቕደስ ዝወፀ ናይ እግዚኣብሔር ቃል እዩ። ቤት መቕደስ ድማ እንሆ መሕደሪ እግዚኣብሔር፣ ልሳን ኣምላኽ ማለት እዩ። ካልኣይ ድማ ከምዚ ዝብል ማለት እዩ። ተመሊሱ ድማ ኣካይዳኹምን ግብርኹምን ለውጡ። ግብሪ ይቕየር ድዩ? ግብሪ ሰይጣን ስለ ዝኾነ ግብሪ እግዚኣብሔር። ኣካይዳኹም ከ? እንሆ ብመንፈሳዊ ኣካይዳ፣ ብትእዛዝን ብሕግን ብስርዓትን ቤተ ክርስቲያን ኪዱ ብምባል ይዛረብ። ድሕሪኡ ድማ ድምፂ እግዚኣብሔር ኣምላኽኩም ድማ ስምዑ ኢሉ። ድምፂ እግዚኣብሔር ኣምላኽ ስምዑ ማለት ድማ እቲ ብሃዋርያት ዝተሰብከ፣ ብቅዱሳን ዝተኣመመ፣ እንሆ በርባዕቲኡ ናይ ቤተ ክርስቲያን በርባዕተ መኣዝን ዝቖመ ሕጋ ኣኽብሩ። ሕጊ ሊቃውንቲ፣ ሕጊ መነኮሳን፣ ሕጊ ኦሪት፣ ሕጊ ወንጌል ኣኽብሩ፣ በዚ ድማ ኽብሩ። ድምፂ እግዚኣብሔር ኣምላኽ ስምዑ ማለት ድማ ናብ ቅዳሴ ዘለዎ ቦታ ኩሉ ግዜ ኺዱ። ድምፂ እግዚኣብሔር ኣምላኽ ስምዑ ማለት ስብከት ኣብ ዝስበኸሉ ናብኡ ቅረቡ። ድምፂ እግዚኣብሔር ኣምላኽ ስምዑ ማለት ዝማሬ ኣብ ዝስምዐሉ ኺዱ እዩ። ስለዚ ካብ ስብከት ናይ እግዚኣብሔር ኣምላኽ ፖለቲካ ደስ ኢልኩም ስለ ዘሎ፣ እንሆ ኣካይዳኹምን ግብርኹምን ቀይሩ። ካብ መዝሙር ንላዕሊ ደርፊ ስለ ዝስዕረኩም ዘሎ፣ ኣካይዳኹምን ግብርኹምን ለውጡ። ካባቲ ናብ እግዚኣብሔር፣ ቤት እግዚኣብሔር ኣምላኽ፣ እንሆ ናብ ቤት ኣኼባን ቤት ኣድማን ስለ ተብዝሑ ዘለኹም፣ ግብርኹምን ኣካይዳኹምን ለውጡ። እንታይ ንግበር? እንታይ ንግበር? ስለዚ ለውጡ። ቀጺሉ ድማ ከምዚ ይብል፣ ድምፂ እግዚኣብሔር ኣምላኽ ስምዑ። እግዚኣብሔር ከኣ ነቲ ኣባኻትኩም ከውርዶ ኣሚምዎ ዝነበረ መዓት ክሓድጎ እዩ። ድምፁ ንሰምዑ እግዚኣብሔር ኣምላኽ ነቶም ዝሰምዕዎ ቀረቦም እዩ። ቅሩበ እግዚኣብሔር ለየዋሃነ ልብ ይብል። ነቶም ልቦም ለዋህ ድምፂ እግዚኣብሔር ኣምላኽ ክሰምዑ ኩሉ ግዜ ለዋሃት ድምፂ እግዚኣብሔር ኣምላኽ ክሰምዑ እዮም እሞ ብፁዓን እዮም። ስለዚ ከምዚ እንድሕር ጌርኩም ድምፂ እግዚኣብሔር እንድሕር ሰሚዕኩም ማለት ቅዳሴ፣ ድምፂ እግዚኣብሔር እንተሰሚዕኩም ውዳሴ፣ ድምፂ እግዚኣብሔር እንተሰሚዕኩም ስብከት፣ እዚ እንተጌርኩም እግዚኣብሔር ኣምላኽ ዝሓሰቦ ኣብ ልዕሌኹም መዓት ክቕንጥጦ እዩ ኢሉ። እግዚኣብሔር ኣምላኽ መዓት ቀንጢጡ ብምሕረት ይመለሰና፣ ካብ ዳግም ሓጢኣት፣ ካብ ዳግም ርኽሰት የንጽሀና። እንሆ ኣብ ቃሉ ንምጽናዕ፣ ካብ ውድቀትና ንምትንሳእ ድማ እግዚኣብሔር ኣምላኽ የብቅዐና። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። ሕራይ፣ ኣብዚኣ መቸም 460 እንዲኹም ገለ ሰባት ኣለኹም። ነዚኣ ናይ ትማሊ ዝነበረት ስእሊ ናይ ጎይታናን መድሓኒናን የሱስ ክርስቶስ ንዓ እንዳረኣይና ኢና ጸሎት ክንገብር። ኣነ ግን ግርም ዝብለኒ ነገር እንድሕር ሃልዩ ማለት እዩ፣ ነዛ ስእሊ እዚኣ ውዳሴ ማርያም ክትበጽሕ ከላ እንዳረኣኹማ ገዲፍኩማ ክትከዱ ከለኹም ማዕረ ክንደይ ጭካነ ቅድሚ እግዚኣብሔር ከም ዘለኩም ፍለጡ ማለት እዩ። ንኽትሪኣ ከማን ክንደይ ተፍርሕ። ኣነ ከማን ኣብ ቅድሚኹም ኮይነ ክንደይ እንዳተሳቀኹ እየ ትምህርቲ እግዚኣብሔር ዝፈቐደለይ ዝምህር ማለት እዩ። ስለዚ ንስኻትኩም ከኣ ነዚኣ ሰሚዕኹም ውዳሴ ማርያምን መልክዓ መድኃኔ ዓለምን ክነብጽሕ ዘይከኣልና እንታይ ንግበር ማለት ሲ ክንደይ ንድንግል ማርያም ርኢኹም ደስ ዘይብለኩም ኣሎ። ኣነ ኣብዚኣ ትርእዩኒ ዘለኹምን ኣብ ደገ ትረኽቡንን በበይኑ እዩ። ምኽንያቱ ኣብዚኣ ኮፍ ክብል ከለኹ ኣነ ካልእ እየ። በታ ድሕረይ ዘላ እመቤታችን ንዓይ ግርማን መጎስን እያ። ዋላ መልክዐይ ከምዚ ኣይኮነን ማለት እዩ። ኣብዚኣ ኮፍ ክንብል ከለና ድማ እግዚኣብሔር ኣምላኽ እታ ዝኾና ብምልእታ ኮይንዋ ዝነበረ ኣብ ቅድሚ ዓይንና ተሰጢሓ እንዳሃለወት ከላ ንውዳሴ ማርያም እሞ ድማ ን20 ደቂቕ ትኣክል ንምብጻሕ ንምንታይ ይኸብደና? 20 ደቂቕ ውዳሴ ማርያም፣ 8 ደቂቕ ድማ መልክዓ መድኃኔ ዓለም እዩ። እሞ ድማ ብትግርኛ እዩ ክበጽሕ። ነዚኣ ክተብጽሑ ሓደራ ክብለኩም ይደሊ። ሓደራ። ነዚኣ ብሓንሳእ ኮይና ንኹሉ ክነብጽሖ ሓደራ ክብለኩም ዝደሊ። ስለዚ ውዳሴ ኣንቢብና ንእግዚኣብሔር ኣምላክ በረከቱ ተሳቲፍና መታን ክንከይድ፣ እንሆ ናብታ ስእሊ ቁልሕ እንዳበልና ነዚኣ እንዳረኣኹም ገዲፍኩማ ትኸዱ ተኾይንኩም ኣነ ግርም እዩ ዝብለኒ ማለት እዩ። እዚ ሲ ነብስኻ ግንብንብ ዝብለካስ ገዲፍኩሞ ድማ ክትከዱ ኣይግባእን እዩ። ስለዚ ብሓንሳእ ኮይንና ጸሎትን ምህልላና ነብጽሕ፣ እግዚኣብሔር ድማ ይቕረ ክብለልና እዩ ማለት እዩ። ብምሕረት ዓይኑ ይጠምተና። ኣሜን። በሉ ናብ ጸሎት እንተንስእ።